سلام كبرات عزبتنا أبزل لكم كميت أنحكم مباركس زين حيزلكم متقلقوا سناي مكتتال كابسب مزي إثيوبيا في التحدث بيزلو إيرتراوان سدتنياتات أبقال هاجرات أوروبا زركبوا إيرتراوان سدتنياتات مستمع إثيوبيا زلو دقوا من متأمتهم من مترناف عبا بدو أقات إمام كم زلو قليسهم أتزقات إمام زلو مدين قوات بسنك زي بروه باليسيز متكتهم سب مزي منكست إثيوبيا مقانون أتوم سدتنياتات يماررو بفلاي نتوم عب جرمن زلو إيرتراوان سدتنياتات بسنك منكست تهاجر سختلو ترير قطعتات طرنافه سدرا ቤት ዓብ ብድሆ ይኾይንዎም ጸኒሖም ኩነታት ሰማዕ ክረክብን ፍታሕን ምርካብን ድማ ሕጋዊ ጥርዓናትን ብምቕራብን ናብ ጎደናታት ምውጻእ ተቃውሞታት ምውዳብን ክቃለሱ ጸኒሖም ዋላ እኳ ድሕሪ ነዊሕ መስርሕ ገለ ካብኦም ቪዛ ክረኽቡ እንተኽኣሉ ምስቶም ኣብ መስርሕ ዝወለድዎም ቆልዑ ብዝተሓዝ ግን ጉዕዞኦም ዝተዓናቕፈ ብዙሓት እዮም ጥርናፈ ስድራ ቤትን ኣጋጢሞም ዘሎ እንቅፋትን ኣብዚ እዋን እዚ ኣጋጢሞም ዘሎ ጸገም ምስ ቤት ጽሕፈት ናይቲ ኣራ ተባሂሉ ዝፍለጥ ነበረ ትካል ሰራሕተኛታት ተመለስቲ ኢትዮጵያ ዝተሓሓዝ እዩ እቲ ጉዳዮም ዝምልከቶ ትካል ናይ ክብሪ መዝገብ ወይ ከዓ ሰነድ ልደት ቆልዓ ክህቦም ኣይከኣለን ሓያለ ካብቶም ቢቢሲ ዘዛረቦም ስደተኛታት ምስቶም ናብ ኢትዮጵያ ዝተሰዱ መጻምቶምን ደቆምን ንኽጥርነፉ ነዊሕ መስርሕ ሓሊፎም እኳ እንተሰለጦም ብሰንኪ እቲ ሰነድ ጉዳዮም ከም ዝተዓናቐፈ ንቢቢሲ ሓቢሮም ቢቢሲ ነቲ ጉዳይ ዝምልከት ካብቲ ትካልን ሓላፊኡን ኣቶ ተስፋሁን ጎበዛይን ሓበሬታ ንምርካብ ኢሜይል ብምጽሓፍን ቴሌፎን ብምድዋልን ተደጋጋሚ ጻዕርታት እኳ እንተገበረ መልሲ ኣይረኸበን እቶም ስድራ ቤት ክጥርነፉ ዝብህጉ ኤርትራውያን ስደተኛታት ሰማዕቲ ሲኢኖም እንታይ ከም እንገብር ሓርቢትና እዩ ዘሎ ብምባል የማርሩ ኣለዉ ደቀይ ንዓመታት ካብ ኣቦኦም ተፈልዮም ሕጂ ድማ ካበድዮም ንድሕነት ክንብል ዮናስ ክንብል ፀውዕናዮ ዘለና ኣብ ሃገረ ጀርመን ዝርከብ ስደተኛ በዓልቲ ቤቱን ህፃን ውላዱን ኣብ አዲስ አበባ ኣብ ሰንፈላል ይርከቡ ድሕሪ ነዊሕ ዝተሓላለኸን መስርሕ በዓልቲ ቤቱን ደቁን ቪዛ ምርካቦም እቲ ዘሕለፈ ነዊሕ ትፅቢት ምጥርናፍ ስድራ ቤቱ ዘኽተመ ይመስልዎ ነይሩ ዮናስ ብሰንኪ ግዱድ ሃገራዊ ኣገልግሎትን ስደትን ምስ ተቐድሚ 20 ዓመት ዝተመርዓዋ በዓልቲ ቤቱ ዘሕለፈን እዋናት ውሱናት እየን ምስ በኽሪ ውላዱ እውን ድሕሪ 10 ዓመታት እዮም ተረኺቦም ኣብ ጉዕዞ ስደቱ ንኹለን ገረባብቲ ሃገራት ኤርትራ ዝኾና ረጊፅዎን እዩ ኣብ መወዳእታ ድማ ከምቶም ብኣማይ ተሸሓት ዝቑፀሩ ደቂ ሃገሩ ምድረ በዳ ሰሃራ ሰንጢቑ ናብ ሊብያ ብምእታው ንማእከላይ ባሕሪ ብድሓን ሰጊሩ ናብ ኤሮጳ ኣትዩ ነቲ ሓደገኛ ጉዕዞ ሰጊሩ ናብ ውሑስ ሃገር እኳ እንተኣተወ ኩነታት ስድራ ቤቱ ዕረፍቲ ዝኸልኦ ሻቕሎት ኮኖ ገጽ ንገጽ ዝራኸበላ ዕለት ድማ ክናፍቕ ጀሚሩ ቅድሚ 5 ዓመት ዘቕረቦ ሕቶ ዕቑባ ተቐባልነት ምርካቡ ግን ተስፋ ሃቦ ኣብ 2018 ኣብ መንጎ ኢትዮጵያን ኤርትራን ሰላም ኮይኑ ደብ ምስተኸፍተ በዓልቲ ቤተይ ንደቂና ሒዛቶም ናብ ኢትዮጵያ ወፅያ ይብል ዮናስ እዚ ድማ ምስ በዓልቲ ቤቱን ደቁን ኣብ ኢትዮጵያ ክራኸብ ዕድል ፈጠረሉ ብኡንብኡ ድማ ኣብቲ ዝነበረሉ ሃገረ ጀርመን ሕቶ ጥርናፈ ስድራ ቤት ኣቕረበ ድሕሪ 4 ዓመት ዝወሰደ ዝተሓላለኸ መስርሕን ትፅቢትን ከዓ በዓልቲ ቤቱን ደቁን ቪዛ ተዋህቦም እንተኾነ ኣብ መስርሕ ዝተፀንሰ ህፃን ኣብ መንጎ ስለ ዝተወልደ እቲ ዝባሃጎ ተስፋ ጥርናፈ መኻልፍ ኣጋጢምዎ እቲ ዕሸል ምስ ካልኦት ኣሕዋቱ ካብ ኢትዮጵያ ክወፅእ እንተኾይኑ ቪዛ ክረክብ ኣለዎ ቪዛ ቅድሚ ሕማታቱ ግን ናይ ክብሪ መዝገብ ምስክር ሰነድ ልደት ክህልዎ ኣለዎ ኣብዚ ከዓ እቲ ቀንዲ ፀገም ዝፍጠር ኤምባሲ ጀርመን ካብ ትካል ስደተኛታት እንተዘይኮይኑ ካብ ኢትዮጵያውያን ነቲ ሰነድ ዘውፃሉ ቤት ፅሕፈት ዝመፅእ ምስክር ወረቐት ልደት ኣይቅበልን እዩ ኣብ 2021 ብሰንኪ ኩናት ትግራይ ኣገልግሎት ካብ ምሃብ ኣቋሪፁ ዝነበረ ትካል ስደተኛታትን ተመለስትን ኢትዮጵያ ጸኒሑ ምስ ተኸፍተ እውን አንደበት ምስክር ልደት ምሃብ ኣቋሪፁ ስለምንታይ ንዝብል ግን ክሳብ ሕጂ ክፍለጥ ኣይከኣለን ብላዕለዋይ ኣካል ነቲ ሰነድ ከይንህብ ተኣዚዝና ዝብል መልሲ ከም ዝተዋህቦ እዮም እቶም ስደተኛታት ዝገልጹ ብሰንኪ እዚ እቶም ቪዛ ዝረኸቡ ደቂ ናብ ጀርመን ክመፁ ከለዉ በዓልቲ ቤቱን እቲ ሓድሽ ህፃንን ግን ኣብ አዲስ አበባ ሓዲግ ተሪፎም ኣለዉ ደቀይ ንዓመታት ካብ ኣቦኦም ተፈልዮም ሕጂ ድማ ካብ ኣዲኦም ተፈልዮም ዝበለ ዮናስ ደቁ ናፍቆት ኣዲኦም ከፊኦም ከም ዘሎ ይዛረብ ተመሳሳሊ ብድሆ ኣጋጢሞ ዘሎ ኤርሚያስ ብወገኑ እቲ ቤት ጽሕፈት ነቲ ኤምባሲ ጀርመን ዝጠልቦ ሰነድ ክህቦ ንልዕሊ 1 ዓመት ከም ዝተጸበየ ይዛረብ ኣነ ብውልቀይ ኣብ ስድራና ኣስታት 14 ወርሕ ኣብ ዘይጭበጥ ተስፋን ሃፋን ነበር ኣለና
ሰራሕተኛታት እንዳኣራውን ክኽፈት እዩ ቆጠራ ሕዛ ተባሂለን ቆጠራ ካብ ዝሕዛ ስድራቤተይ ድሮ ልዕሊ ዓመት ጌራያ ይብል መንግስቲ ጀርመን ኣብ ጥርናፈ ስድራቤታት ኤርትራውያን ካብ ዝሓለፈ ብዝሓሸ ቪዛታት ይህብ እኳ እንተሎ ኣብ ኢትዮጵያ ዘሎ እንዳኣራ RRS ነዚ ዝፃረር ዓብ ፀገም ፈጢሩልና ኣሎ ዝወለድናዮም ህፃናት ካብ እንዳኣራ ምስክር ወረቐት ትውልዲ ኣገልግሎት ምሃብ ካብ ዘቋርፅ ድሮ ዓመታት ኣሕሊፉሎ በዚ ምክንያት ከዓ ስድራቤትና ንጀርመን መእተዊ ፍቃድ ተዋሂቦም ከበቃ ዝተዋህቦም ቪዛ ግን ብሰንኪ ናይ ህፃን ትውልዲ ምስክርነት ወረቐት ዘይምርካቡ ዝተመደበሉ ዕለት ሓሪፉ መዓልታት ወዲቑ ከቢድ ሽግር ንርከብ ዓቕለን ዝፀበበን ኣዴታት እቶም ህፃውንቲ ፍታሕ ንምርካብ ናብቲ ትካል ኤምባስን ከምኡን ዓለም ለኻዊ ውድብ ስደተኛታትን IOM ኣብ ኣዲስ ኣበባ ኢንከረታታ ምህላወን ይዛረቡ ብሰንኪ ኣብ ዓድና ዘሎ ዘይቁርዒ ፖለቲካን ብሰንኪ ዘይምክንያታዊ መንግስቲ ጀርመን ዝሓቶ ሰነዳትን ከምኡውን ምድንጋይ ቤት ፅሕፈት ስደተኛታትን ተመለስትን ኢትዮጵያ ለነዊሕ ግዜ ካብ ስድራቤታትና ተፈላሊና ንነብር ኣለና ይብሉ እቶም ስደተኛታት ፑቲን ጉጅለ ቫግነር ብመንግስቲ ምወል ከም ዝነበረ ተዛሪቡ ፕሬዚደንት ሩስያ ቭላድሚር ፑቲን ኣባላት ጉጅለ ዕሱብ ወተሃደራት ቫግነር ሙሉእ ብሙሉእ ብመንግስቲ ምወሉ ከም ዝነበረ ገሊጹ ንሱ ከም ዝበለ እንተኮይኑ ቫግነር ካብ ወርሒ ግንቦት 2022 ክሳብ ወርሒ ግንቦት 2023 ጥራይ 86.262 ቢልዮን ሩብል ወይ ከዓ 1 ቢልዮን ዶላር ደሞዝን ተወሳኺ ዓስብን ተዋሂብዎ እዩ እዚ ድማ ካብ ሚኒስትሪ ምክልኻልን ባጀት ሃገርን ዝተወሰደ እዩ ኣብ ዝሓለፈ ቀዳም እቲ ናይ ብሕቲ ዕሱብ ጉጅለ ኣብ ልዕሊ ምምሕዳር ፑቲን ን24 ሰዓታት ዝፀንሐ ንዓቢ ከም ዘለዓለ ይዝከር መራሒ ቫግነር የቭጌኒ ፕሪጎዥን ካብ ሩስያ ክወፅእ ድሕሪ ምስምምዓው ትማሊ ሰሉስ ናብ ቤላሩስ ኣትዩ ኣሎ ፕሬዚደንት ቤላሩስ ኣሌክሳንደር ሉካሸንኮ ፕሪጎዥን ናብ ሃገሩ ምእታው ከረጋግፅ እንከሎ ምስኡ ምትእስሳር ኣለዋ ዝተባሃለት ናይ ብሕቲ ጀት ኣብ ርእሲ ከተማ ቤላሩስ ሚንስክ ክትዓልብ እንከላ ተራእያ ነይራ ብቐዳም ጉጅለ ዕሱባት ሰራዊት ቫግነር ንደቡባዊ ሩስያ ከተማ ሮስቶቭ ኦን ዶን ሒዞም ናብ ሞስኮ ክግስግሱ እንከለዉ ወታደራዊ ሄሊኮፕተራት ሩስያን ኣብ መንገዶም ዝነበራ ነፈርትን ሃሪሞም ኣውዲቖም እዮም ድሕሪ ብሽምግልና ፕሬዚደንት ሉካሸንኮ ድሕሪ ዝተበፅሐ ስምምዕ እቲ ናዕቢ ጠጠው ኣቢሎሞ ሰብ መዚ ሩስያ ቫግነር ዕጥቂ ክፈትሕ ምዃኑ ብምግላፅ ኣብቲ ናዕቢ ተሳቲፎም ዝነበሩ ኣባላት እውን ከም ዘይከሰሱ ገሊፆም ኣለዉ ፑቲን ትማሊ ኣብ ዝሃቦም መግለፂ ካብዚ ጉጅለ ዝመፁ ተጋደልትን ኣዘዝትን ኩሉ ግዜ ብዓቢ ኣኽብሮት ኢና ንሪኦም ነርና ምክንያቱ ብሓቂ ትብዓትን ጅግንነትን ኣርዮም እዮም ኢሉ ንሱ እቲ ንቫግነርን መራሒኡን ዝተኸፍለ ገንዘብ ኣብ ምንታይ ከም ዝወዓለ ክምርመር ምዃኑ ገሊፁ እቲ ጉጅለ ከበድቲ ኣፅዋርን ናውትን ንሰራዊት ሩስያ ክረክብ ምድላዋት ይካየድ ከም ዘሎ ሚኒስትሪ ምክልኻል ሩስያ ኣፍሊጡ ኣሎ ኣባላቱ ድማ ናብ ስሩዕ ሰራዊት ክፅምበሩ ናብ ቤተሰቦም ክፅምበሩ ወይ ድማ ናብ ቤላሩስ ክኸዱ ከም ዝኽእሉ ፑቲን ብሶኒ ኣብ ዝሃቦም መግለፂ ሓቢሩ ፕሬዚደንት ሉካሸንኮ እውን ቤላሩስ ንኣባላት እቲ ጉጅለ ዝኾነ ማዓስከራት ክትሃንፅ ከም ዘጀመረት ብምግላፅ እንተደልዮም ግን ከተእንግዶም ምዃና ገሊፁ ኣተሓሕዛቶም ዕሱባት ምስቲ ኣብ ልዕሊ ተቃወምቲ ፖለቲከኛታትን ደለይቲ ፍትሕን ሩስያ ዝፍፀማ ኣተሓሕዛ ኣዝዩ ዝፃረር ኮይኑ ብዙሓት ካብኣቶም ኣንፃርቲ ኣብ ዩክሬን ዝካየድ ዘሎ ኩናት ብምዝራቦም ጥራይ ኣብ ቤት ማእሰርቲ ይርከቡ ንኣብነት ተቃዋሚ ቭላድሚር ካራ-ሙርዛ ብሃገር ክሕደት ተኸሲሱ ማእሰርቲ 25 ዓመታት ተፈሪድዎ ኣሎ ብኣንፃሩ ሓላፊ ቫግነር ፕሪጎዥን እቶም ኣብቲ ናዕቢ ዝተሳተፉ ዕጡቃትን ነፃ ክወፁ ዝፍቀደሎም ዘሎ ይመስል ባርከስ ክብራት ተዓዘብትና ንሎማዓንቲ ኣዳሊናዮ ዝነበርና ዜና ነዚ ዝመስል ነይሩ ስለምክትታልኩም ኣዝና ነመስግን ሰላም